ሓቂ ኣይሕባን እዩ። ኩላህና ኣብ ውሽጥና ዘሎ እዩ ማለት እዩ። ወላ ሰላም ኣብዚ ክንበሃሃለሉ ዘይንኽእል ደረጃ ኢና በፂሕና። ሕጂ ግን ዝሓሸ ህይወት ፈጢርና ኣለና። ሕጂ እውን ኩሉ ክዝረብ ፀኒሐ ኣነ ሓደ ፍሉይ ነገር ከምፅኦ ዝኽእል ነገር ሕጂ ከምዚ ናይ ፅላል ክብሎ ዝፀንሐ ሕጂ እውን ኣብዚኣ ከለና ኩላህና ኩሉ ሰብ ክሳተፈሉ ዝኽእል መገዲ። ሕጂ ሳብኩም ነፊዕኹም ብሓቂ ፅቡቕ ጌርኩም ሎሚ ኣኻኺብኩምና ኣለኹም። ሕጂ ናትኩም እዩ ዘይኮነስ ናይ ብምሉኡ መኣዲ ዘተ እንተዝፍጠር፣ እንተንራኸብ ኩላህና ኣብ ዝሓሸ ደረጃ፣ ናይ ብሓቂ ደስ ዝብል ከምዚ ናይ ስምረት ኣቕሪቦሞ ዝፀንሑ ዘቀራርቦ ሓንቲ ዘፈላሊ ነገር የብልናን ክትሪኦ ከለኻ። ኩላህና ኣብኡ ኢና ዘለና። ሕጂ ደቀቕቲ ነገራት፣ ገለ ነገራት እንድሕር ዘይጌርና ከዓ፣ ሕድገታት እንድሕር ዘይገዲፍና ኣይንዕወትን ኢና ክቡራት ኣሕዋት። ንሕና እውን ኣብ ዘይንፅግዓሉ ምኽንያት የብልና። ኣነ ብውልቀይ ክነብር፣ ብውልቀይ ክነጥፍ ደስ ኢሉኒ ይኸውን። እንታይ ደኣ ኣብቲ ዝነበረ ፍልልያት ስለ ዘፅልኣኒ እየ ተፀጊዐ ሱቕ ኢለ ፀኒሐ እምበር፣ ምስ ካልእ ብፆተይ ኮይነ ክሰርሕ ስለ ደስ ዘይበለኒ ይኸውን። ግን እንታይ እዩ፣ ኣብቲ ሓደ ዝፅጋዕ ካልእ ኮይኑ ፀንሓካ፣ ኣብቲ ሓደ ከምኡ ኮይኑ ስለ ፀንሐ፣ ሕጂ ግን ንሱ እንታይ ኮይኑ? ብጣዕሚ ሃስዩና ማለት እዩ። ብዘይካ ካልእ ንህዝብና እውን ሓንቲ ነገር ሓገዝ ክንገብረሉ ይከኣልና፣ ወላ ሓንቲ ነገር ደገፍ ክንገብረሉ ይከኣልና። ሕጂ ግን ካብቲ ዝነበረ ጌጋታትና ተማሂርና፣ ኩሉ ሕድገታት ንግበር። ንኣብነት ይከኣሎ ገለ ነገር ንዓይ ሃስዩኒ ክኸውን ይኽእል እዩ። ንይከኣሎ ኣነ እውን ሃስየ ክኸውን ይኽእል እዩ። ሕጂ ሕድገታት እንድሕሪ ጌርና ጥራሕ ኢና ምስ ይከኣሎ ክንቀራረብ ንኽእል እምበር፣ ንዓይ ይከኣሎ እታ ገለ ነገር ዝገበረኒ ከኮማስዓ እንድሕር ደኣ ነይረ፣ እሱ ንዓይ ከኮማስዓኒ እንድሕር ዝነብር ኮይኑ፣ ብፍጹም ክንነብር ኣይንኽእል ኢና፣ ክንሰምር እውን ኣይንኽእል። ሕጂ ኩሉ ዝነበረ ስለ ዘየርብሓና፣ እቕረ ኢልና፣ ሕድገታት ጌርና፣ ኣብ ሓደ መኣዲ ዘተ ንምጻእ ክቡራት ኣሕዋት። ከምኡ እንተጌርና ኢና ንዕወት። ኩላህና ከዓ ንርዳእ ኢና። እዚኣ ዘይቅበላ ሰብ ወይ ዘይደልያ ሰብ የለን። እንታይ ደኣ ኣብ ተግባር ጥራይ ኣብያትና ዘላ እምበር፣ እዚኣ ንኩሉ ሰብ ተርብሕ ምዃና እዚኣ ዘይትርድኦ ሰብ ወላ ሓደ ሰብ የለን። እንታይ ግን ኣብያትና ኣላ? ኣብታ ተግባር ምስ በጻሕና ጠጠው ንብል ኣለና። ሕጂ ነታ ተግባር ንስገራ ክቡራት ኣሕዋት። ሕጂ እውን ኣብዚኣ ከለና መዓልቲ ፈሊና ኣብ ዝመጻሉ ኩሉ ሰብ ዝሳተፈሉ፣ ደላይ ፍትሒ ዘሎ ኣብ ስዊዘርላንድ ዘሎ ዝሳተፈሉ ፈሊና እንተንኸይድ ዝሓሸ ኮይኑ ይስምዓና። የቐንየለይ። ንሕና እኳ ቁሩብ መቻትና ስለ ዘለና ክንከይድ ስለ ዝኾንና፣